السلام كما تخونو كبران انتخاسلتي تقراي برودكاست سيرفيس نعلة ربوع 11 مقابيت كلتشان 16 عام تمرت استدالو حدشتن أقدستن حابريتاتاتنهم لايك شير سبسكرايب بمقبار كتكاتو لنا بخبر بمعدام نابزردراتهم كنكتل كاب مقالة فولي بالسرات تسمعوا آب تقراي مخان مخان بقعو ولود حقيفكات حقوس العدل يلملم كامزلو تبسيرو لهم كاب مخان نتوطيخا ولاد زركبلو حدش من قدز ملكات بالسرات كاب سمويا تقراي استسمع خوينو آب زحلو في سمونات ولود كراخبو زداري سبات تتكم تكخونو نابتي آب مقالة زركب تكال حكم ناي يحزو كامزلو BBC لومي آب زرقحوت ابتزاب حابيرو لهم نزي ناي مخان نتشقر في التحذهب ما خال حكم نا آب مقالة زركب آدو زتب هالة تكال حكم نا مخانو اتتابتزابي ملكت اتي كاب مخاننت بموصا ولاد ناي مركاب كيدي كاب لقست زركب زرقو دتبعاتين انقاق حقوالن ستيتن بمكاب زسالت مخانون اتحابريتاي ملكت نزخ الف قدما قدم 3 ورحي 24 تحساس 2016 كاب بعل مزي قوصر مغبي مدحانيتن طعنان تግራይ رخيبوم اتماخل نز فقاد مسرخبه بالقساس ترخبه زرقو دتبعاتين انقاق حقوالن ستيتن بمرخاب بعوت كنتات انسك فطر كم زغبره ونان ماخل حكمنا ادو دكتور سامسون مولጌታን BBC ገሊጹሎም በዘመን ገዲዝ ጠነሰት አዶን በዓል ቤታን ቆልዓን መውላዲ ጽበዩ ከምዘለው ምክትል ዳይሬክተር ቁጽር ምግቢ መድኃኒትን ጥዕናን ትግራይ አይተ የሱፍ ኢብራሂም ንቢቢሲ አረጋግጾም ካልኦት ተሐከምቲ ትማኸሉን ዘረ ተባዕታይን ቋቁ ጓልን ስቴትን ካብ ወለንተኛታትን ምርካብ ይጽበዩ ከምዘለው ዶክተር ሳምሶም ይገልጽ ነዚ ድማ ትማኸል ፈቃደኛ ዝኾኑ ሰባት ዘረ ወዲ ተባዕታይን ቋቁ ጓልን ስቴትን ክልግሱ ጻውዒት ይገብረሎም ኪላ ማህፀንን ጥንስን ዶክተር ሳምሶም ከም ዝብሎ እንትኾይኑ ብሰለገሰን ቋቁ ዝወልዳ ደቂ አንስትዮ ጥንሲ ክሽከም ዝኽእል ማህፀን ናሃለወን እንቋቁሖ ገንዘብ ይብለን ከም ዝኾነ ይገልጽ ኣብ ዝኾነታት ዝርከባ ደቂ አንስትዮ ዝልገሰለን እንቋቁሖን ናይ በዓል ቤተን ዘርእን በመርካብ ጥንሲ ከም ዝፍጠር ይረድም ብናይ ተባዕታይ ዘር ልግስ ዝወልዳ ድማ በዓል ቤተን ናይ ዘር ፈሳስን ሃሎ ፍረግን ዘይብሉ እንተኾይኑ ከም ዝኾነ ዝገልጽ እቲ ስፔሻሊስት እቲ ብልግስ ዝተረኸበ ፍረ ዘርን ናይታ ሰበይቲ እንቋቁሖን ተራኺቦም ጥንሲ ከም ዝፍጠር አረዲዮም ኢንቪትሮ ፈርቲላይዜሽን ብቴክኖሎጂ ተሓጊዙ እንቋቁሖ ጓል አንስተይትን ዘር ወዲ ተባዕታይን ብምርኻብ ጥንሲ ዝፍጠረሉ ኸይድዮም እዚ ሰብ ስራሕ ሕክምና ተዋልዶ እንቋቁሖን ዘር ተባዕታይን ካብ ማህፀን ወጻኢ ኣብ ቤት ፈተና እዮም ክራኸቡ ዝግበር እቲ ኣብ ቤት ፈተና ዝተፈጠረ ጥንሲ ተመሊሱ ናብ ማህፀን ከኣቱ ብምግባር ልሙድ ተፈጥሮኣዊ ናይ ጥንስን ወሊድን ከይድ ይቕጽል በዚ ኸይዲ ሕክምናን ፈለማዋን ቆልዓ ዝተወለደ ኣብ 1978 ነቋፅር ኣውሮፓ ኮይኑ ካብ ዝሓለፉ 30 ዓመታት ብዝተፈላለየ ኣገባብ ማዕቢሉ ብስፍሓት ኣብ ጥቕሚ ይውዕል መረዳእታታት ውድብ ጥዕና ዓለም ከም ዝሕብርዎ ብቴክኖሎጂ ዝተሓገዘ ምፍጣር ጥንሲ ካብ ዝጅመር ክሳብ ዝሓለፈ ዓመት ልዕሊ 5 ሚልዮን ህፃናት በዚ ኸይዲ ተወሊዶም እዮም ቆልዓ ምውላድ ዝሰኣኑ ኢትዮጵያውያን ነዚ ሕክምና ንምርካብ መብዛሕትኡ ግዜ ናብ ሂንዲ ከም ዝጓዓዙ كيلا حكمنا معطن انتنسن دكتور سامسون يقلت ازين اي عالم تمكرون باريو اب تقراي تاعتاتيو بهارر تاولود كقمسولو زصنحو وغنات تسفؤم زلم نبزلوم ازيو بهذا بالسرح بمخان دما نبوزحات ان حقوس يركب بخالي حبريتا قدام مستر إثيوبيا مرحنة جزام محدارن كورنيل دمك أزودون تحابيرم كسرحو صارتات يقبر كم زلو تسمعون كورنيل دمك أزودو قدام مستر أبي أحمد أبزمد دبو كسرح كم زت تسمع معون اتحابريتا ملكيتولوم أبز سمون مس دياسبورا محراز خونو نبرتي أستراليان أمريكان مستراوي ميت زكايدا كورنيل دمك أزودون نزي كم زرقاقت نايلومي آسانا داي آديس كامباس ناي قدم تنتاني إيتيو سوس سلسا إرمياس لقسا زرقو حابريتا قاليعلهم أبي أحمد كاب تግራይ ዝኾነ ናብ ኩናት ከእቱ ዝኽእል ሓደጋ ንምክልኻል ይጽዕር እዩ ዘሎ ደመቀ ዘወድ ሓዊስካ ኩላቶም ምስኡ ኣብ ምዕራብ ትግራይ ዘሎ ኣመራርሓውን ብዙሕ ሃብቲ ስለ ዝወነኑ ክሞቱ ኣይደልዩን እዮም ስለ ዝኾነ ምስ ዝኾነ ሃብቶምን ህይወቶምን ዘውሕሰሎም ኣካል ክሰርሑ እዮም ዝደልዩ ዘለዉ ዝበለ እቲ ወሃባ ሓበሬታ ኣብይ ድማ ነዚ ክጥቀመሉ ከም ዝተበገሰ እዩ ኣረዲኡ ዘሎ بمسارات زعبي تلمو زلو حنصاص اني دمك زودون اشهتو دم لون زركبوم حيلتات امونات وكيلات منግስት ብልጽግና አምሓራን ፌደራልን ኣብ ምዕራብ ትግራይ ኮይኖም ክሰርሑ መለሳናይ ዝድማ ብልጽግና ውሕስነቶም ከኽብረሎም ዝገብርዮም ንሳቶም ነቲ ከባቢ እናሕማሓደሩ ተመዛበልትን ዝተሰደዱን ተጋሩ ክምለሱ ከምውን ካብ ጊዜያዊ ምሕዳር ገለ ኣማሓደርቲ ክሕወስዎም ኣብ ምርዳእ ተበፂሑ فقادنياتات كوينم كم زلون دمك أبز قرنيات نعبالات دياسبورا أمحارا كم زغلت تحبيرو لهم كاب إرتران كاب أمحاران تغطي كيحيلو زق أبيين معراب تقراي بمنقدي دمك أزودو كم محادر بمقوار أبيدو كتأنح زاك أنا خوينو بوغان تقراي زلو تغطن من كايد ما بلتقنا أو جيزيو محدار تقراي سلزي تحاوسم أم معراب تقراي عابلا لدمت إيحال وزبل موغت كم زغاربة تقريتو لهم كاب زيبم بقاسم باري
ተመዛበልቲ ናብ መረበቶም ክምለሱ ተረዳዲና ነዚ ከታተል ኮሚቴ ምስ ግዚያዊ ምሕዳር ትግራይ ኣጣይሽና ዝብል መግለጽታት ዘውጽእ ዘሎ ካብ ትግራይ ጸቕጢ ክሕይል ክሳብ ውግእ እውን ክበጽሕ ዝኽእል ተመዛበልቲ እንተዘይተመሊሶም እዩ ካብኡ ሓሊፉ እውን ናብ ምዕራብ ኮነ ደቡብ ትግራይ ምስ ተመለሱ መጥቃዕቲ እንተተፈጺምዎም እዩ ዝብል ገምጋም ከም ዘለዎ ዝተነገረሉ ብልጽግና ነዞም ነዃላት ዓብሶም እዩ ዝተባሃሉ መፍትሕታት የዳሉ ከም ዘለውን ተሓቢሩሎም ብወገን ትግራይ ብዛዕባ እቲ መሪሕነት ጌታቸው ረዳን ኮሎኔል ደመቀ ዘውዱን ሓዊስካ ንምዕራብ ትግራይ ንምምሕዳር ዝግበር ዘሎ ምንቅስቓስ ኮነ ብዛዕባ እቲ ብወገን መንግስቲ ፌደራል ዝወጽእ ዘሎ ኮሚቴ ኣጣይሽና ዝብል መግለጽታት ዝምልከት ዝኾነ ግብረ መልሲ የለን ግዛታዊ ሓድነት ትግራይ ክኽበር ወረርቲ ሓይልታት ክወፁ ተመዛበልቲ ክምለሱ ገበነኛታት ክሕተቱ ዝብል ኣብ ስምዕ ፕሪቶርያ ዝተረቑሑ ነጥብታት ግን ኣብ ትግራይ ገዛእ ሓሳብ ኮይኑ እዩ ዝቕጽል ዘሎ ብኻልእ ዜና ሚድያታት ዓደም ሓራ ተመዛበልቲ ናብ ገዝኦም ክምለሱ እዮም ስለ ዝተባሃለ ጥራሕ ኩሉ ኣብ ኢዶም ከሎ ምስ ዕጥቆም ከለው ዓለም ትብፅሐልና ህልቂት ክፍጠር እዩ ብምባል ሓድሽ ትረኻ ንማሕበረሰብ ዓለም ኣብ ምስራፅ ይርከቡ ነዚ ዝተመልከተ ተሓባሪ ዲያስፖራ ትግራይ ጨንፈር ኣውሮፓን መስራቲ ጽላል ማሕበረሰብ ምዕራብ ትግራይን ጎይቶኦም ሃይለ ስላሴ ዝገርም እዩ ጥራሕ ኢዱ ብዘይ ምምሕዳሩን ዕጡቋት ደቁን እዩ ዝምለስ ንዝተባሃለ ተፈናቃላይ ዞባ ምዕራብ ትግራይ ጽባሕ ክፍጽምዎ ንዝሓስቡ ጨፍጫፍ ሕዚ ቀዲሞም ሓደገኛ ትረኻ ኣብ ምፍጣር ይርከቡ ንሕና ግን ሕዚ እውን ካብ ጨፍጫፍ ማይካድራ ኣይተማሃርናን መዓዝ ኮን እዩ ካብ ዓድም ሓራ ናይ ሚድያን ፕሮፓጋንዳን ጥቕሚ ዝርዳና ሕዚ እውን ኣይረፈደን ነዚ ብውዳበታትን ምሁራትን ጎንደር እናተደገፈ ተጀሚሩ ዘሎ ናይ ሚድያን ፕሮፓጋንዳን ኩናት ክንምክሶ ይግባም ኩሉ ትግራዋይ ኣባይታ እንታይ እዩ ዘሎ ተመዛበልቲ እንታይ እዮም ዝደልዩ ዘለዉ ኢሉ ብምርማር ኣብ ጎኒ ተፈናቐልቲ ተሰሊፉ ክቃለስን ድምፂ ክኸውንን ይግባም ብስምዒት ንደልዮ ዘይኮነ ክንፅሕፍን ክንዛረብን ዘለና ኣባይታ እንታይ እዩ ዘሎን ዝድለ ዘሎን ክንፍትሽ እውን ይግባም ብፍላይ ቃልሲ ዲያስፖራ ሕዚ ኣዝዩ ወሳኒ እዩ እግርኻን ኢድካን ጠራኒፍካ እናተዓዘብካ ህዝቢ ምዕራብ ትግራይ ዝውስኖ ውሳነ ትኽክል ኣይኮነን ንምባል ኣይከኣልን ኩሉ ትግራዋይ ኣጀንዳ ተመዛበለ ህዝቢ ምዕራብ ትግራይ ናይ ህላው ኣጀንዳ ክገብሮ ይግባ ዝብል መልእኽቲ ኣሕሊፉሎም ካልኦት ወሃብቲ ርእይቶ ድማ ምርሳዕ ዘምጾ ሰዓብን ብዙሕ እዩ ናይ ትግራይ ግዛት ዝነበሩ መተማ ዮሃንስ ኣብርሃ ጅራ ሊማሊሞ በጌ ምድር ኣልዋሃ ወዘተ ሃፀይ ሚኒሊክ እክብ ኣቢሉ ኣብ ኣምሓራ ክልል ወሲድዎም ኣብቲ ግዜ ንሱ ተጋሩ ጊዜያዊ ምውዓዋዕ ገይሮም ነይሮም ግን ድሕሪ ወርሒ ተረሲዖም ሕዚ እውን ደቡብ ትግራይ ከምኡውን ምዕራብ ሕሞራ ወልቃይት ኢሮብ ዛላምበሳ እገላ ወዘተ ኣብ ኢድ ወረርቲ ኣለዋ እሞ ነዚ ውንዶ ክንርስዖ ንኸውን ዝብል ሕቾ ኣቐሪቦም ኣለዉ ጉጅለ ፋኖ ኣመልኪትና ናብ ዘዋደድናዮ ካሊእ ዜና ተሰጋጊርና ኣለና ዕጡቃት ጉጅለ ፋኖ ኣብ ጎንደር ንንሕድሕዶም ተቐታቲሎም ኣብ ጎንደር ሓላፍን ወታደራዊ መራሒ ጎንደር ኢሉን ባዕሉ ዝሰየመ ናይ ኣምሓራ ፋኖ ኣዛዚ ውባንተ ኣባተ ብብፀቱ ከም ዝተቐተለ ተገሊጹ እቲ ቅትለት ክፍጽም ዛዘዙ ኣካላት ናይቲ ንርእሱ እዚ ጎንደር ኢሉ ዝጽውዕ ብእኒ በዓል መሳፍንት ተስፉ ኣርበኛ ኮማንደር ኣረጋ በላቸው ሻለቃ ሃብቲ ወልዴ ዋና ኣዛዚ ጎንደር በጋሻው ክፍለ ጦር ኣርበኛ ደረጀ በላይ ሓላፊ መምርሒ ናይቲ ክፍለ ሰራዊት ቤገ ምድር ኣርበኛ ሲሳይ ኣሸብር ምክትል መምርሒ ወታደራዊ ወፍሪ ብዘመሓላልፈዎ ትእዛዝ እቲ ናይ ኣምሓራ ፋኖ ኣዛዚ ውባንተ ኣባተ ከም ዝተቐተለ እዩ ተሰሚዑ ዘሎ ብኻሊእ ሓበሬታ ዶናልድ ትራምፕ ንዋሕስ ዝኸውን ገንዘብ ከም ዝሰኣነ ኣፍሊጡ ዶናልድ ትራምፕ ነቲ ክኸፍሎ ዝተኣዘዞ 464 ሚልዮን ዶላር ዝግመት ዋሕስ ዘትሕዘሉ ትካል ከም ዘይረኸበ ጠበቓታት ኣፍሊጦም ነበር ፕረዚደንት ኣሜሪካ ትራምፕ ምስቲ ኣብ ኒውዮርክ ተኸፊትሉ ዘሎ ጉዳይ ምጥፍእፋ ብዝተተሓሓዘ ብምሉእ እቲ ገንዘብ ብቐጥታ ክኸፍል ወይ ድማ ክሳብ መስርሕ ይግበአኒ ዝውዳእ ብቦንድ ዝውሓሶ ትካል ክረክብ እዩ ብቤት ፍርዲ ተኣዚዞም ኣብ ውሽጢ 6 መዓልትታት ዋሕስ ክረክብ እንተዘይክኢሉ ግን ኣማሳይኡ ገለ ካብ ኣባይቱ ብኣኽበርቲ ሕጊ ክተሓዝን ክሽየጥን ከም ዝኽእል ይግለጸሎም እቲ ንሰልፊ ሪፐብሊካን ብምውካል ሕጹይ ተወዳዳሪ ፕረዚደንት ምዃኑ ኣረጋጊጹ ዘሎ ትራምፕ ክንዲ ዝኣክል መጠን ቦንድ ንምርካብ ብግብሪ ዘይከኣል ምዃኑ ይሙግተሎ ኣብቲ ይግበአኒ ዝበለሉ ጉዳይ እንተረቲዑ ግን እተን ትካላት ቦንድ ኣብ ክንድኡ ነቲ ገንዘብ ክኸፍላ ክግደዳ እየን ክቡራትን ክቡራንን ተኸታተልቲ ትግራይ ብሮድካስት ሰርቪስ ንዕለተ ረቡዕ 11 መጋቢት 2016 ዓ.ም ዝተዳለዉ ሓደሽትን ኣገደስትን ሓበሬታታት እዚኦም ይመስሉ ላይክ ሼር ሰብስክራይብ ብምግባር ስለትከታተሉና ኣዝና ነመስግን